ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ፕሪምየር ሊግ እንግሊዝ ቀዳም ሰንበት ብወሳኒ ናይ መበል 23 ሰሙን ፀወታታቱ ክካየድ እዮም። ንዝካየድ ፀወታ ሓደ ብሓደ ምስ ንዕዘብ ድማ ኣብ ጽቡቕ ኣቃውማ ዘለዋ ዋትፎርድ ኣታውን ወፃን ብቕዓት ምስ ተንፀባረቕ ዘላ ክለብ ቶተንሃም ከተአንግዳ እያ። ኣብ ትሕቲ ዓላሚ ኒገል ፔርሶን ካብ ትኣቱ ሙሉእ ሙሉእ ተመሓይሻ ዘላ ዋትፎርድ ኣብ ዝሓለፈ ሓሙሽተ ዘካየደተን ፀወታታት 13 ነጥቢ ምሁላል ደረጃ ርኡይ ከተመሓይሽ ተራእያ እያ። ብመንጽሩ ብሞሪኖ ትዕለም ቶተንሃም ብኣንጻር ጫፍያ ትርከብ። ኣብ ዝሓለፈ ሓሙሽተ ግጥማት ድማ ሓንሳብ ጥራያ ክትዕወት በቂዓ ዘላ። ኣብ ዝሓለፈ እዘን ክልተ ክለባት ኣብ ዘካየዶ 13 ተኸታተልቲ ፀወታታት ዋትፎርድ ንቶተንሃም ሓንሳብ ጥራያ ክትረትዓ ተራእያ። ኣብ ኣርባዕተ ማዕረ ክፈላለያ እንከለዋ ቶተንሃም ድማ ሸሞንተ ግዜ ዋትፎርድ ክትረትዓ ክኢላ እያ። ዋትፎርድ ጽባሕ ኣብ ልዕሊ ቶተንሃም ምስ ትዕወት ንራብዓይ ግዜ ኣከታቲላ ክትዕወት እያ። እዚ ፀወታ ብኣላይነት ማይክል ኦሊቨር ክካየድ እዩ። ድሕሪ ግጥም ዘን ክለባት ድማ ሽዱሽተ ፀወታታት ኣብ ዝተፈላለዩ ስታድዮማት ክካየድ እዮም። ብኣርቴታ እትዕለም ዘላ ኣርሰናል ኣብ ሜዳ ንሼፊልድ ዩናይትድ ዓዲማ ክትገጥም እያ። ቀዳማይ እግሪ ግጥም ዘን ክለባት ብእንኮ ሾቶ ማውስ ሼፊልድ ነዛ ኣብ ቅልውላው ዝነበረት ኣርሰናል ረቲዓታ ምንባራ ኣይርሳዕን። ኣርሰናል ኣብ 2006 ንሼፊልድ ኣብ ሜዳ ስታድዮም ኤሚሬት 3-0 ምርታዕ ዝዝከር ኮይኑ ድሕሪ እዛ እዋን ንፈለማ ግዜ ኣብ ሜዳ ኣርሰናል ክራኸባ እየን። ጽባሕ ኣብ ዝካየድ ግጥም ድማ ሼፊልድ ንኣርሰናል ምስ ትረትዓ ድሕሪ 1946-47 ንፈለማ ግዜ ኣብ ሓደ ዓመተ ስፖርት ማለት ኣብ ሓደ ሲዝን ክልተ ሳዕ ክትረትዓ እያ ማለት እዩ። ኣርሰናል ኣብ ዝሓለፈ ኣብ ሜዳ ዘካየደቶ ሸውዓተ ተኸታታሊ ፀወታ ኣብ ሓደ ጥራይ ክትዕወት እንከላ ኣብ ባሕቲ ጥሪ ንማን ዩናይትድ 2-0 ክትረትዓ ክኢላ እያ። ኣብ ዝተረፈ ሽዱሽተ ፀወታታት ድማ ኣብ ሰለስተ ማዕረ ክትፈላለ እንከላ ኣብ ሰለስተ ድማ ኣብ ሜዳ ምዕዋት ክትጽገም ተራእያ እያ። ብዘይካዚ ኣርሰናል ብዘይ ኣጥቃዒያ ፒየር ኤሜሪክ ኦባሜያንግ ንሼፊልድ ክትገጥማ እያ። እዚ ነዛ ክለብ ጸላዊ ዝኾነ ተጻዋታይ ካብ 29 ሸቶታት ክለቡ ን14 ንምምዝጋብ ኣብ 48% ሸቶታት ክለቡ ጽልዋ ክህልዎ እንከሎ ልዕሊኡ ዝስራዕ ናይ ሳውዝሃምፕተን ዳኒ ኢንግስ ጥራይ ነይሩ። ኢንግስ ን52% ሸቶታት ክለቡ ከመዝግብ ብምኻሉ ኣብ ፕሪምየር ሊግ እቲ ዝያዳ ጸላዊ ኣመዝጋቢ ሸቶ እዩ። ኣካፋሊ ሼፊልድ ጆን ፍሌክ ኣብ ሸሞንተ ሸቶታት ክለቡ ኣበርክቶ ምግባር ሽዱሽተ ከመዝግብን ክልተ ድማ ኣሲስት ክገብርን ክኢሉ እዩ። ይኹን እምበር ተጻዋታይ ካብ ሜድኡ ወጻኢ ዝኾነ ኣበርክቶ ሸቶ ክገብር ኣይከኣለን። ኣብ ካልኣይ ተርታ ትርከብ ማን ሲቲ ንክሪስታል ፓላስ ዓዲማ እያ ክትገጥም። እዛ ክለብ ዝሓለፈ ሰሙን ኣጥቃዒያ ኮን ኣጌሮ ክልተ ክብረ ወሰን ኣብ ዝሰበረሉ ግጥም ንኣስቶን ቪላ ብገፊሕ 6-1 ኣዕንያታ እያ። እዚ ኣጥቃዒ ድማ ዝበዝሐ ሸቶ ዝመዝገበ ወጻእተኛ ተጻዋታይ ፕሪምየር ሊግ ተባሂሉ ንቴሪ ኦንሪ በሊጹ ክቕመጥ እንከሎ ብዘይካዚ ንኣላን ሸረር በሊጹ እውን ኣብ ታሪክ ፕሪምየር ሊግ ዝበዝሐ ሃትሪክ ዝሰርሐ ተጻዋታይ ክኸውን ከም ዝኸኣለ ናይ ትማል ተዘክሮ እዩ። ማን ሲቲ ኣንጻር ፓላስ ዘካየደቶ ዳሕረወት ፀወታ ኣብ ሓደ ጥራይ ስዕረት ምምዝጋብ ኣብ ሸውዓተ ምዕዋት ኣይፍለጥ። ብዘይካዚ እዛ ኣብ ከተማ ማንቸስተር ዝመደብራ ክለብ ኣብ ትሕቲ ፔፕ ጓርዲዮላ ኣብ ዘካየደቶ 136 ግጥማት ኣብ 15 ፀወታታት ብልዕሊ ናይ ሓሙሽተ ሸቶታት ፍልይ ክትዕወት በቂዓ እያ። ቤልጂማዊ ኣካፋሊ ክለብ ማን ሲቲ ኬቨን ደብሮይነ ኣብ ዝሓለፈ ሸሞንተ ፀወታታት ኣንጻር ክሪስታል ፓላስ ሸሞንተ ሸቶታት ንክለቡ ከበርክት በቂዑ እዩ። እዚ ማለት ክልተ ሸቶን ሽዱሽተ ንሸቶ ዝኾና ኳዕሳሱን ድማ ኣብ ስክዒት ክሪስታል ፓላስ ከበርክት ክኢሉ እዩ። ብዘይካዚ ኣልጄርያዊ ሪያድ ማሕረዝ ኣብ ዝሓለፈ 13 ፀወታታት ክለቡ 12 ሸቶታት ብምርካብ ሸውዓተ ከመዝግብን ሓሙሽተ ድማ ንሸቶ ዝኾና ኳዕሳሱን ክህንድስ በቂዑ እዩ። ብዘይካዚ ብራይተን ንኣስቶን ቪላ ዓዲማ ክትገጥማ እያ። ብግራሃም ፖተር ትዕለም ዘላ ክለብ ብራይተን ኣብ ዝሓለፈ ሓሙሽተ ፀወታታት ኣብ ሰለስተ ስዕረት ከተመዝግብ ክኢላ እያ። ዝሓለፈ ሰንበት ብማን ሲቲ ናይ 6-1 ስዕረት ዘመዝገበት ኣስቶን ቪላ ምስ ሰለስተ ዳሕሮት ብምስርዓ ናይ ምምላስ ሓደጋ የንጸላልዋ ከም ዘሎ ይፍለጥ። እዛ ክለብ ሎሚ ዓመት ኣብ ተወሳኺ ግዜ ኣርባዕተ ሳዕ ብምዕዋት ልዕሊ ማንም ክለብ ክትስራዕ ክኢላ እያ። ብዘይካዚ ክለብ ኖርዊችን በርንማውዝን ኣብ ስታድዮም ካሪው ሮድ ክገጥማ እየን። እዘን ክልተ ክለባት ንዳሕረዎት ተርታ ሰሌዳ ፕሪምየር ሊግ ሒዘን ኣብ ፌት ምምላስ ዘንጸላልወን ዘሎ እዩ። ክለብ ኖርዊች ኣብ ዝሓለፈ 15 ፀወታታት ክሊን ሺት ምዕቃብ ስኢና ከም ዘላ ዝፍለጥ ኮይኑ መጋጥምታ በርንማውዝ ድማ ኣብ ዝሓለፈ ፀወታታት 37 ንሸቶ ዝዓለመ ፈተናታት ኣካይዳ ሸቶ ክትረክብ ብዘይምኻላ ኣርእስቲ ሰሪሓ ትርከብ። ኣብ ጽቡቕ ኣቃውማ ትርከብ ሳውዝሃምፕተን ኣብ ሜድኣ ነታ ረቡዕ ምሸት ብማን ዩናይትድ 1-0 ተረቲዓ ካብ FA ካፕ ዝተገለፈት ወልቭስ ዓዲማ ክትገጥም እያ። ወልቭስ ብ31 ነጥቢ ኣብ ሻብዓይ ተርታ ሰሌዳ ፕሪምየር ሊግ ተቐሚጣ ከም ዘላ ዝፍለጥ ኮይኑ፣ ኣብዚ ቁሩብ ኣዋርሕ ምስ ዳሕሮት ሰለስተ ተቐሚጣ ዝነበረት ሳውዝሃምፕተን ብ3 ነጥቢ ድሒራ ኣብ መበል 12 ተርታ ትርከብ። ሳውዝሃምፕተን ኣብ ዝሓለፈ ሓሙሽተ ግጥማት ፕሪምየር ሊግ ኣብ ኣርባዕተ ምዕዋታ ይፍለጥ። ብዘይካዚ እዛ ክለብ ኣብ ዳሕረዎት ዘካየደቶም 10 ጸወታታት 20 ነጥቢ ብምውላል ኣብ ዝተጠቕሰ ቁጽሪ ጸወታ ድሕሪ ክለባት ሊቨርፑልን ማንሲቲን ተሰሪዓ ትርከብ። ብዘይካዚ ኣብዚ ግጥም ተጠማቲ ተጻዋታይ ዳኒ ኢንግስ ኣብ ዝሓለፈ 13 ዝተፈላለየ ግጥማት 13 ሸቶታት ከመዝግብ በቒዑ እዩ። ኣማሲኡ ድማ ክለባት ቸልሲን ኒውካስልን ኣብ ስታዲየም ሴንት ጄምስ ፓርክ ክገጥማ እየን። ኒውካስል ኣብ ዝሓለፈ ሸሞንተ ግጥማት ኣንጻር ቸልሲ ኣብ ኣርባዕተ ነጥቢ ጥራያ ክትምንዝዕ ክኢላ። ብዘይካዚ ዓላሚ ኒውካስል ስቲቭ ብሩስ ኣብ ዝሓለፈ 22 ኣንጻር ቸልሲ ዘካየዶ ጸወታ ሓንሳብ ጥራዩ ክዕወት ክኢሉ። ኣጥቃዒ ቸልሲ ታሚ ኣብርሃም 13 ሸቶታት ብምምዝጋብ ንቸልሲ ዝበዝሐ ኣብ ሸቶ ኣበርክቶ ዝገበረ ተጻዋታይ እዩ። ሰንበት ናይ ምሸት ድማ ብክልተ ጸወታ ክቕጽል እዩ። ኣቐዲማ ብሲን ዳይች ትዕለም በርንሊ ንኣብ ሳልሳይ ተርታ እትርከብ ሌስተር ሲቲ ዓዲማ ክትገጥማ እያ። በርንለይ ኣብ ዝሓለፈ ዳሕሮት ሓሙሽተ ጸወታታት ኣብ ሓደ ጥራይ ክትዕወት እንከላ ኣብ ኣርባዕተ ስዕረት ከተመዝግብ ተገዲዳ እያ። ብመንጽሩ ድማ ዝሓለፈ ሰሙን ብሳውዝሃምፕተን ኣብ ሜዳ ዝተረትዐት ሌስተር ኣብ ሓሙሽተ ጸወታታት ሓንሳብ ጥራያ ተረቲዓ ዘላ። ብሓፈሻ ኣብ ዳሕረዎት ትሽዓተ ርክብ እዘን ክልተ ክለባት በርንለይ ክልተ ሳዕ ንሌስተር ክትረትዓ እንከላ ሓሙሽተ ሻዕ ድማ ንሌስተር ኢዳ ክትህብ ተገዲዳ እያ። ኣብ ክልተ ድማ ማዕረ ተፈላልየን እየን። እዘን ክልተ ዳሕረዎት ዓወት በርንለይ ድማ ኣብ ሜዳ ቱርፍ ሞር ምዃነን እውን ይፍለጥ። ኣብ መወዳእታ ድማ ዝዓበየ ግጥም ናይዚ ሰሙን ኣብ መንጎ ክለባት ሊቨርፑልን ማንቸስተር ዩናይትድን ኣብ ስታዲየም ኣንፊልድ ዝካየድ ጸወታ እዩ። ንድሕረ ባይታ እዘን ክልተ ክለባት ኣሕጽር ኣቢልና ክንዕዘቦ ክንፍትን ኢና። እዘን ክልተ ሰብ ቀይሕ ማልያ ክለባት ኣብ ታሪኽ ፕሪምየር ሊግ እንግሊዝ እተን ዝዓበያ መተሃላለኽቲ ክለባት እየን። ብድምር ድማ 38 ግዜ ሻምፒዮን እንግሊዝ ክኾና እንከለዋ፣ ብድምር ድማ ትሽዓተ ዘውዲ ሻምፒዮንስ ሊግ ኣልዒለን ኣለዋ። ኣብ ታሪኽ ክለባት ዓዲ እንግሊዝ እውን ብብዝሒ ዝወሰድኦ ድምር ዋናጩ መወዳድርቲ ዘይብለን ክለባት እየን። ንገለ ካብቲ ኣብ ህልኽ ዘእትወን ረቋሒታት ድማ፣ ሊቨርፑልን ማን ዩናይትድን ንፈለማ እዋን ዝገጠማሉ ግዜ ኣብ መጋቢት 1893 እዩ። ኣብቲ እዋን ድማ ሊቨርፑል ንማን ዩናይትድ 2-0 ረቲዓታ ነይራ እያ። ድሕሪ 2 ዓመት ድማ ኣብ 1895 እዘን ክልተ ክለባት ኣብ ዝተራኸባሉ ሊቨርፑል ነዛ ኣብ ከተማ ማንቸስተር ዝዓበየት ክለብ ንሕስያ ብዘይብሉ 7-1 ብምርታዕ ኣብ ታሪኽ እዘን ክልተ ክለባት ዝገፍሐ ዓወት ኮይኑ ንረኽቦ ኢና። ንገለ ካብ ዓበይቲ ተዘከርቲ ግጥማት እዘን ክለባት ምስ ንድህስስ ድማ ኣብ 1945 ክሳብ 1992 ወርቃዊ ግዜ ናይ ሊቨርፑል እዩ ነይሩ። ካልኣይ ኲናት ዓለም ኣብ 1945 ድሕሪ ምብቅዑ ድማ ኣብ 1947 ንኻልኣይ ግዜ ንፕሪምየር ሊግ እንግሊዝ ክትዕወተሉ በቕዐት። በንጻሩ እውን እታ ርግእቲ ዘይነበረት ጋንታ ብኣላይነት ናይ ቅድም ሓለቓ ጋንታ ሊቨርፑል ማት ባስቢ ርግእቲ ጋንታ ክትምስርትን ነቲ ናይ 1948 FA ካፕ እውን ክትዕወተሉ እያ ክኢላ። ቀጺላ እውን ኣከታቲላ ንሰለስተ ግዜ ሻምፒዮን ናይ እንግሊዝ ክትከውንን ከምኡ እውን ንሻሪቲ ካፕ ማለት ናይ ሎሚ FA ካፕ ብምልዓል ዓብላልነታ ከተርኢ ጀመረት። ሊቨርፑል እውን ኣሰልጣኒ ብምቕያር ግብረ መልሲ ንምሃብ ነቐለት። ንኣሰልጣኒ ቢል ሻንኪ ብምቑጻር ነቲ ናይቲ ዓመት ጸወታ ኣሃዱ ኢላ ፈለመቶም። ካብ 1964 ክሳብ 1967 ዘሎ 4 ዓመት ድማ ነቲ ናይ ሊግ ዋናጩ ኣብ መንጎን ክማቐሎ እየን ተራእየን። ካብዚ ዓመት እዚአን ድማ ኣብ ክልተ ገጽ ናይ ሓንቲ ሳንቲም ክጓዓዛ ጀመራ። ዩናይትድ እታ ኣብ 1967 ዝዓተረታ ዋንጫ ድማ ናይ መወዳእታ እያ ነይራ፣ ክሳብ ንዝቐጸለ 26 ዓመታት። ብኣንጻሩ ሊቨርፑል ንዝቐጸለ 20 ዓመታት ኣብ ዝፋን እንግሊዝ ምድያብ ብዋናጩ ከተጋይጫ ተራእያ። ኣብዚ 20 ዓመት ድማ 11 ናይ ሊግ ብጠቕላላ ድማ 19 ናይ ውሽጢ ሃገር ዋናጩ ክትዕወትን ሸውዓተ ድማ ናይ ኤውሮጳ ዋናጩ ማለት ሻምፒዮንስ ሊግ ኣርባዕተ፣ ሱፐር ካፕን ኤውሮፓ ሊግን ዝርከቦም ከተልዕል በቒዓ ኣላ። እዚ ዝኾነሉ ድማ ካብ 1972 ክሳብ 1992 ኣብ ዝነበረ 20 ዓመታት እዩ። ብመንጽሩ ማን ዩናይትድ ህስስ ኢላ ኣብ ዝነበረትሉ እዋን ክበሃል ይከኣል። ድሕሪ እቶም ናይ 1969 ናይ ሙኒክ ሓደጋ ዝኸሰረቶም ወርቃውያን ወለዶ፣ ኣብ ዓመተ 1979 ኣብ FA ካፕ ፋይናል ካብ ሊቨርፑል ዝመንጠለታን ድሕሪኡ ዓመት እውን ነቲ ናይ ግዜ ዓብላሊት ዝነበረት ሊቨርፑል ካብ ፈርቂ ፍጻሜ FA ካፕ ምግላፋ፣ እቲ ህልኽ ናይዘን ክልተ ክለባት ብዓቢ መሽረፈት ክጓሃር ጀመረ። ተን ሽዑ ዝነበራ ናይ ከተማ ማንቸስተር ዓበይቲ ሜድያታት እውን ነቲ ናይ ክልቲኤን ክለባት ህልኽ ናብ ጥርዚ ንምብጻሕ ንርብሐን ዓቢ ተራ እየን ተጻዊተን። ካብ 1992 ክሳብ ሎሚ። ድሕሪ ዝነበረ ሕማቕ ግዜ፣ ማን ዩናይትድ ብኣላይነት ሰር ኣሌክስ ፈርጉሰን ነቲ ዝነበራ ትሑት ድሕረ ባይታ ኣልያ ንግስነታ ክትእውጅ እያ ተራእያ። ብኣላይነት ሰር ኣሌክስ ፈርጉሰን ድማ 13 ናይ ሊግ ዋናጩን 23 ናይ ውሽጢ ሃገርን ሸውዓተ ድማ ናይ ኤውሮጳዊ መድረኽ ዋናጩን ዝዓተረትሉ ግዜ እዩ። ናይ 2003 ካርሊን ካፕ፣ ናይ 2005 FA ካፕ ድማ እተን ንሊቨርፑል ዝተሓዝኣ ክመስላ ኣብዚ ዓመታት እዚ ዘለዓለተን ናይ ውሽጢ ሃገር ዋናጩ ክኾና እንከለዋ፣ ኣብ 2005 ድማ ጎብለል ክለባት ኤውሮጳ ብምዃን ሻምፒዮንስ ሊግ ከተልዕል በቒዓ እያ። ክለብ ማንቸስተር ዩናይትድ ብወገና ኣብ ተጠቕሰ 26 ዓመታት ሰለስተ ግዜ ዘውዲ ሻምፒዮንስ ሊግ ክትደፍእ ክኢላ እያ። ዝዓበየ ኣገደሲ ጸወታታት ኣብ መንጎአን። ኣብ 1894 መጀመርያ ርክበን ብዓወት ሊቨርፑል ዝጀመረ ናይ መጀመርያ ጸወታአን እዩ። ንሱ ድማ 2-0 ተዛዚሙ። ኣብ 1977 FA ካፕ ናይ ፍጻሜን ተራኺበን። ናይ መጀመርያ ኣብ ፋይናል ርክበን እዩ ነይሩ። ኣብዚ ኣብ ስታዲየም ዌምብሌይ ዝተኻየደ ጸወታ ሊቨርፑል ሻምፒዮን ናይ ፕሪምየር ሊግ ኣቢላ ዝኣተወቶ ጸወታ እዩ ነይሩ። ብዘይካዚ ኣብዚ ድሕሪ ሓሙሽተ መዓልቲ ዝካየድ ብናይ ፍጻሜ ሻምፒዮንስ ሊግ ጸወታ ይጽበዮም ብምንባሩ ንስሉሳዊ ዓወት ኣንቂዶም እዮም ኣትዮም። ዩናይትድ ግን ነዚ ሕልሚ ናይ ሊቨርፑላውያን ብናይ 2-1 ብምዕዋት ከበርዕንዎ ከኣሉ። ኣብ 1983 ኣብ ፍጻሜ ሊግ ካፕ ድሕሪ ሽዱሽተ ዓመት እዩ ዝኸውን ዘሎ። ሊቨርፑል ድማ ካብ ድሕሪት 2-1 ብምዕዋት ናይ ሽዱሽተ ዓመት ሕንኣ ክትፈድን ንሊግ ካፕ ድማ ንሳልሳይ ተኸታታሊ ዓመት ክውንንዋ በቕዑ። ኣብ 2003 ሊግ ካፕ ኣብዚ ጸወታ እውን ሊቨርፑል ካብ ጀራርድን ማይክ ኦወንን ዝረኸበተን ሸቶታት ንዩናይትድ ክሳዳ ከተድንን እኹላት እየን ነይረን። መጋቢት 2009 ኣብ ኦልድ ትራፎርድ። ኣብዚ ዓመት እዚኣ ዩናይትድ ኣብ መሪሕነት ሰሌዳ ፕሪምየር ሊግ ተኾይጣ ዝኣተወቶ ጸወታ እዩ። በንጻሩ ሊቨርፑል ድሕሪ 1990ታት ናይ ፕሪምየር ሊግ ጽምኦም ንምርዋይ ኣብ መንጎኦም ዘሎ ጋግ ንምጽባብ እዮም ናብ ኦልድ ትራፎርድ ኣቕኒዖም። ኣብዚ ጸወታ ማን ዩናይትድ ብእዋኑ ኣብ መበል 23 ደቂቕ ብመንገዲ ክሪስቲያኖ ሮናልዶ መሪሕነት ዝሓዘትሉ ድሕሪ ሓሙሽተ ደቂቕ ድማ ፈርናንዶ ቶረስ ሸቶ ብምምዝጋብ እዩ ግብረ መልሲ ሂብሉ። ድሕሪ ዕረፍቲ እውን ሊቨርፑል ብመንገዲ ፍጹም ቅላዕ ካብ ስቴቨን ጀራርድ ዝረኸበታ ሸቶ መሪሕነት ክትሕዝ ከኣለት። ንቪዲች ኣብ መበል 76 ደቂቕ ብቀይሕ ካርድ ምኽሳራ ኣብ ልዕሊ ጉሩንግሪት መንደዓትን ክኾና ብመንገዲ ኣውሬሊዮን ኣንድሬልያ ዶሰናን ድማ ድሕሪ 17 ዓመት ዝኸፍአ ናይ 4-1 ስዕረት ኣብ ኦልድ ትራፎርድ ከተመዝግብ በቕዐት። ብዘይካዚ ኣብ 2012 ኣብ ዝተኻየደ ጸወታ እውን ተጻዋታይ ሊቨርፑል ሉዊስ ሱዋረዝ ኣብ ልዕሊ ፓትሪክ ኤቭራ ዘውረዶ ዓሌታዊ ጸርፍን ንሸሞንተ ጸወታታት ክቕጻዕ፣ ኣብ ካልኣይ እግሪ ድማ ንሰላምታ ፓትሪክ ኤቭራ ብምንጻጉ ነቲ ዝነበረ ጸወታ ሓዊ ክደፍኣሉን ነቲ ኣንፈት ናይ ጸወታ ናብ ካልእ መልክዕ ክሰዶን ናይ ቀረባ ተዘክሮ እዩ። እሞኸ ኣብዚ ዓቢ ጸወታ ናይ ሰሙን ካብዘን መተሃለኽቲ ክለባት መን ትዕወት ትብሉ? ራሽፎርድ ዝመርሖ መስመር ምጥቃዕ ማን ዩናይትድ ዶ ንሊቨርፑል የድንና ዋላስ ብፌርሚኖ ዝምራሕ መስመር መጥቃዕቲ ሊቨርፑል ነጊሱ የምሲ? ቫንዳይክ ዶ ድዳቱ ዓቂቡ ይወፅእ ዋላስ ማጓየር ንሊቨርፑል ገቲርዋ የምሲ? ብዓቢኡ ኸ ሊቨርፑል ዶ ንማን ዩናይትድ ተድንና ዋላስ ማን ዩናይትድ ንሊቨርፑል ፈላሚ ስዕረት ተቕምሳ? ከምቲ ልሙድ ግምትኩም ኣብ ኮመንት ከተስፍሩ ብኽብሪ ይዕድመኩም። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።